Hello, allemaal. Salam ኩልኩም Welkom op mijn kanaal. Smij is Victory Bahal. En vandaag ga ik met jullie praten over cijfer, leeftijd en grote getallen. Waar komt het te googlen met tuba? Share, like, comment, subscribe ናገበርኩም ኣተባብአኒኹም ናብ ክመሃሩ ኣለዎም ትብልዎም ኣሕዋትኩም ዘመድኩም ደቂ ዓድኹም ድማ ኣመሓላልፍዎ ኢኹም እምበኣረይ ናብ ትምህርትና ንእቶ እምበኣር ሕጂ ሳይፈር leeftijd en grote getallen ኒዘርላንድ ክንመሃር ኢና ቁፅሪ ሓደ ኣብዚ ፀጋምኩም ዘሎ እንድሕሪኢኹም waarom is cijfer belangrijk zijn waarom cijfers belangrijk zijn ስለምንታይ እዮም ቁፅርታት ኣገደስቲ ዝኾኑ ሳይፈር gebruik je om ቁፅሪ ሓደ je leeftijd te zeggen ዕድመኻ ክትነግር telefoonnummer te lezen telefoon ከተንብብ prijzen te begrijpen ዋጋታት ንኽትርዳእ dingen te tellen ነገራት ንኽትቆፅር grote getallen te begrijpen geld bevolking afstand grote getal miljoen 100,000 ማለት እዩ ዓበይቲ ነገራት ብዙሕ ቁፅሪ ገንዘብ ብዙሕ ቁፅሪ ህዝቢ ርሕቀት ምርዳእ ይከኣል ቁፅርታት እንድሕር ፈሊጥካ ማለት እዩ tips for beginner spreek elke cijfer langzaam en duidelijk uit ምኽሪ ንጀመርቲ ድማ ነፍሲ ወከፍ ቁፅሪ ቀስ ኢልካን ብንጹርን አንብቦ አንደጋግምዎ ኢኹም ምክንያቱ ኣብ ርእስኹም ክሰፍር መታን ድሽ እንታይ ኢልናዮ ቁፅሪ ንምንታይ የገድሰካ ዕድመኻ ንኽትነግር ቴሌፎንካ ንኽትነግር ቴሌፎን ናይ ሰባት ንኽትቅበል ዋጋታት ንኽትርዳእ ድንገት ትቴለ ነገራት ክትቆፅር ገንዘብ ክትቆፅር ይሕግዘካ ክረውቲ ኸታለን ድማ ትብኽራይበ ዓበይቲ ቁፅርታት ንኽትርዳእ ንኣብነት 1 ሚልዮን ህዝቢ 1 ሚልዮን ሜትር 1 ሚልዮን ኪሎ ሜትር እንዳበልካ ክትቆፅር ትኽእል ገንዘብ ክትቆፅር ትኽእል ህዝቢ ክትቆፅር ትኽእል ኣፍስታን እንታይ እዩ እንድሕር ኢልና ርሕቐት እዩ ርሕቐት ካብ ሓደ ዓዲ ናብ ሓደ ዓዲ ክንድዚ ኪሎ ሜትር እዩ እንድሕር ኢልና ክንድዚ ኪሎ ሜትር ማለት ክንደይ ሜትር እዩ እንዳበልና ክንርኢ ኢና ማለት እዩ እምበኣር ኣሕዋተይ ንቐፅል እምበኣር ኣሕዋተይ ሕጂ ቁፅሪ 2 ሳይፈር ክንርኢ ኢና ሳይፈር እንታይ እዮም ቁፅርታት እዮም ቁፅርታት እንታይ ይበሃል ሳይፈር ድሽ ካብ 0 ክሳብ 20 ከዓኒ እዚኦም ኣገደስቲ ኩሉ ግዜ ዝጠቕሙና ማለት እዩ ካብኡ ንተደጋጋሚ ካብቲ 9 ይተሓልፍንኻ ሽዑ ናብ 0 ናብ 1 ንኻትምለስ 10 ክትብል ተኾንካ ማለት እዩ ስለዚ እዚኦም ቶም ኣገደስቲ እዮም ማለት እዩ ሕጂ ብ0 ክንጅምር ኢና 0 ኣብዚ ዓዲ ኑል ይብልዎ ኑል ሓደ ኢን ክልተ ትወይ ሰለስተ ድሪ ኣርባዕተ ፊር ሓሙሽተ ፋይፍ ሽዱሽተ ዘስ ሸውዓተ ዘይፍን ሸሞንተ ኣኽት ትሽዓተ ነይኽን ዓሰርተ ድማ ቲን ይብልዎ ቲን ሕጂ ናብዚ የማናይ ዘሎ ቁፅርታት ንሕለፍ ቁፅሪ 11 ማለት እዩ እልፍ 11 እልፍ 12 ትባልፍ 13 ደርቲን 14 ፌርቲን 15 ፋይፍቲን 16 ዘስቲን
عسرت شوعته زيفنتين عسرت شمونته أختين عسر شعته نيخنتين اندان عسرا توينتخ يبهال مالتيو حجي مساي قلت فيلنا نبال مالتيو نور إن تي دري فير فايف زس زيفن أخت نيخه en 10 goed gedaan en dan naar 11 نخيت 11 naar 10 حدا مالتيو مساي نخيت حانتك زينا ننببو نخلو 11 12 13 14 15 16 17 18 19 20 goed gedaan jongens we gaan verder مبار حجي خاني دري هنرينا 10 100 1000 and further دما كنرينا مالتيو حجي بزي قطر 10 زلا 10 يبهال 10 انتاي 10 عسرا دما 10 عسرا انتاي يبهال 10 30 درتخ 30 انتاي يبهال درتخ 4 40 4 انتاي يبهال فيرتخ 5 50 50 60 زستخ 7 زيفنتخ 8 تختخ 9 نيخنتخ 100 دما 100 دما 100 يبهال 100 مئتي 100 يبهال بزي زلوا حجي نرأي بزي زلوا قطر كساب 5 قرلن زلخو بيمانكم زلوا كساب 5 قرلن زلخو قطر حالن دحرينا مس 3 0 زلا 1000 يا قطر حاده مس حاده 3 0 زلا 1000 شح مالتيو كلتا قطر خلتن ترينا 10 شعو 3 0 زلاها 10000 يبهال 10000 كندي 0 لو 4 10000 حانتي 1000 انت خوينا شح انت خوينا 3 0 لوا 10 شح انت خوينا دما 4 0 لوا 10 تصحف شعو 3 0 10000 يبهال 10 شح مالتيو قطر 3 اندحرينا 5 0 لوا زياد ما خندي 100000 مالتيو 100 شح مالتيو قطر 3 100 شح 100,000 يبهال ما بزا عدي 100,000 4 دما اندحرينا إن مليون مت زس نول 6 0 اللو مالتيو إن مليون هفت زس نول يس 6 0 اللو مليون دما يبهال 5 اندحرينا مليارد هفت 9 نول 9 0 اللو مالتيو 5 دما إن مليار يبهال ترحده 1000 كلته 10000 3 100,000 4 مليون 5 دما مليارد يبهال مبارتي بزهوكم أبزي أدما أوفن هاردو عاولكم بعلكم أدمتوا أبدا خطالة إيش لانغزام كاسيلكم نقدم دارنا سنالر شعو قلتف لكم كا كت لاما مدو فتنو مالتي دو ندابلكم እንዳጥናዕኹም ከም ብሓድሽ ንዓይውን እንድሕር ክትሰምዑ ደልዮም ካልኣይ ምልስ ኣብልዎ ምክንያቱ እቲ ዕላማ ንምምሃር እዩ ማለት እዩ እምበኣር ንቐፅል ኣሕዋተይ እምበኣር ኣሕዋተይ 4 ድማ ንርአ ዶዛይን ማለት ሓደ ብሎክ ማለት እዩ ሓደ ነገር
ደርዘን ማለት እዩ ዶዛይን ማለት ሓደ ደርዘንት ማለት እዩ dus een dozijn betekent 12 stuk ንኣብነት ፎበል እንድሕር ኢና ኣብዚ ik heb een dozijn eieren እንቋቑሖ እዮም ስለዚ een dozijn eieren እንድሕር ኢልካ ik heb 12 eieren ትብል ኣለኻ ማለት እዩ eieren እንታይ እዩ እንቋቑሖ dus ik heb 12 እንቋቑሖ ትብል ኣለኻ ማለት እዩ dozijn ማለት ደርዘንት ማለት እዩ dus een dozijn heeft 12 stuk 12 ሓባ ኣለዋ ማለት እዩ እምበር leeftijd ድማ ንርአ vraag hoe oud ben je hoe oud ben je de antwoord moet ik ben 25 jaar oud of 30 jaar oud ik ben 26 jaar oud of 18 jaar oud ክትብል ትኽእል ኢኻ ከከም ዕድመኻ maar instructie እንድሕር ኢና ik ben ik ትብል ንቕድም ben ሽዑ leeftijd ሽዑ ዕድመኻ leeftijd en dan jaar oud ድማ ትብል ማለት እዩ እምበር ሓሙሽተ ንርአ እምበር ሕጂ ሓሙሽተ እንድሕር ኢና ኣሕዋተይ ፈበል ንርአ van telen en getalen dus ከመይ ጌርካ ኢኻ ትቖፅር ቁጥሪ ሓደ እንድሕር ኢና ik heb 4 broers ik heb 4 broers ትብል 2 እንድሕር ኢና ik heb 3 zusjes ik heb 3 zusjes ትብል ትኽእል ወይ ድማ ክልተ ክህልዋኻ ክእልዋ ሰለስተ ክህልዋኻ ክእላ ik heb 2 broer 3 zus 4 broer 5 zus en dan ik heb 0 zus እውን ክትብል ትኽእል ኢኻ zus የብለይን ik heb 0 broer እውን ክትብል ትኽእል ኢኻ ሓዊ ዝበሃል የብለይን ማለት እዩ dus 3 እንድሕር ኢና ኸ ik heb een dozijn boeken ሓደ ደርዘን ቡክ ኣለኒ ማለት እዩ ዶዛይን እንታይ ኢልናዮ ቡክ ዶዛይን እንታይ ኢልናዮ ደርዘንት dus ቡክ ከዓ መፅሓፍቲ እዩ ስለዚ ik heb een dozijn boek ሓደ ደርዘንት ቡክ ኣለኒ ማለት እዩ 12 ሓባ ማለት እዩ ፊር ድማ ንሪኦ 4 de stad heeft 1 miljoen inwoners dus እቲ ከተማ 1 ሚልዮን ሰባት ይነብርዎ ማለት እዩ እቲ ከተማ 1 ሚልዮን ሰባት ነበርቲ ኣለዎ ንምባል እዩ ፊር 4 de stad heeft 1 miljoen inwoners ነበርቲ ማለት እዩ inwoner ስለዚ 5 ድማ እንድሕር ኢና het land heeft 17 miljoen inwoners dus Nederland heeft 17 miljoen inwoners ማለት እዩ 17 ሚልዮን ሰባት ይነብርዎ ማለት እዩ ነበርቲ ኣለዎ ሕጂ 18 ኮይኖም ከይኮኑ ሓሊፎም ከዓ ይኾኑ እዮም 6 ድማ እንድሕር ኢና de planet heeft ongeveer 8 miljard mensen ሚልያርድ ሚልዮን 1 ሚልዮን እዩ ሚልያርድ ከዓኒ ልዕሊ ሚልዮን ዝርከብ ማለት እዩ ቢልዮን እንዳንብሎ መስለን ንሕና ቢልዮን ማለት እዩ ብእንግሊሽ እንድሕር ዘይተጋግየ dus 6 de planet heeft ongeveer 8 miljard mensen 8 biljoen mensen ማለት እዩ 8 ቢልዮን መንሰን ይነብርዋ ማለት እዩ እዛ ዓለም እዚኣ ማለት እዩ ቲፕስ እንድሕር ኢና ኮምቢኔር ክላይን en groot getallen voor oefenen እዚ ንኡፍንን ዝኸውን እዩ ካብ ንእሽተይ ክሳብ ዓብዪ ንኸይድ ኣለና ማለት እዩ እምበረይ ንቐፅል ኣሕዋተይ እምበር ሕጂ ድማ ቁፅሪ 6 ቴሌፎን ነምበር en getallen en oefenen ክንገብር ኢና ቴሌፎን ናምበርን ቁፅርታትን ክንለማመድ ኢና ማለት እዩ ቁጥሪ 1 እንድሕር ኢና ቴሌፎን ነምበር 06 06 12 32 24 55 86 78 ኣለዋ እዚ ቁፅሪ ስቂለ መሊአ ዘለኹ ክንዱ ቁፅሪ ይኮነን ቴሌፎን ግን ዝኾነ ቁፅሪ ከብዝሖ ስለ ዘለኒ ሰባት ከይድውልሉ ሞ ናብ ዝኾነ ከይከድ ኢለ ኣብዚ ሓየ ዘለኹ ቴሌፎን ናምበር እንድሕር ኢና ከመይ ጌርና ከነንብብ ከም ንኽእል ክንርኢ ኢና ቁፅሪ
ክልተ እንድሕር ርኢኻ zeeg maar 06 06 12 12 32 32 24 24 55 55 86 86 78 ኢልካ ኢኻ ተንብቦ ኣብ ሆላንዲ እንታይ ኢኻ ትብል 06 12 32 24 55 86 78 ኢልካ ኢኻ ተንብቦ ኣብ ሆላንዲ ትጠውዮ ኣይኮንካን ከምቲ ቁፅርታት ነንብቦ ኣይትጠውዮን ኢኻ ቴሌፎን ብትኽክል ኢኻ ትነግር ኣለይን ኣብ ክልተ ትመቕሎ ንውዘት ንበልካ ሰለስተ እውን ክትገብሮ ትኽእል ኢኻ ግና ኣብ ኒዘርላንድ ኩሉ ግዜ ክልተ እዩ ዝወሃብ ማለት እዩ ንውዘት ትብል ሽዑ ክልተ ሽዑ ክልተ ሽዑ ክልተ እናበልካ እታ ቴሌፎንካ ኣብ ሓሙሽተ ትመቕላ ማለት እዩ እምበኣረይ ድሪ እንድሕር ርኢና ክረውቲ ከተሓላለፈ ንርአ 1,250,000 1,250,000 ድማ ከምዚ ይፅሓፍ ማለት እዩ 1,250,000 ማለት እዩ ንቀፅል በሉ እምበር ኣሕዋተይ ቁፅሪ 7 እንድሕር ርኢና ስፕሬክ opdracht voor je dus ዓብልካ ተዛረቦ እና ንፀሓፍዎ ከዓኒ ቁፅሪ 1 schrijven ፀሓፍዎ ኢኹም እዚ ik ben 25 jaar oud of 20 jaar oud of 16 jaar oud dus 2 እንድሕር ርኢና ፀሓፍዎ እዚ ik ben 25 jaar oud ik ben 26 jaar oud ኣነ ዕድመይ ክንድዚ እዩ ክንድዚ ገይረ ኣለኹ ማለት እዩ ክልተ እንድሕር ርኢና 2 ik heb 4 broers en 2 zusjes ክትብል ትኽእል ኢኻ ik heb 4 broers en 2 zusjes ድሪ ድማ ንርአ ik heb voorwerp ማለት ዝኾነ ንብረት ik heb boek ክኸውን ይኽእል laptop of ik heb een telefoon ik heb 2 telefoon ክትብል ትኽእል ኢኻ ዝኾነ ዘለካ ማለት እዩ voorwerp ik heb 2 broer ik heb laptop ክትብል ትኽእል ኢኻ ማለት እዩ 4 ድማ ንርአ er zijn 1 miljoen inwoners in Amsterdam ንኣብነት ክትብል ትኽእል ኢኻ er zijn 100,000 inwoners in my stad ኣብ ናተይ ከተማ ዋላ ክትብል ትኽእል ኢኻ ማለት እዩ 4 ድማ tips ድማ oefene elke dag 5 tot 10 minuten met zoveel klein als grote getallen ኩሉ ግዜ መዓልታዊ 5 ክሳብ 10 ኩሉ ግዜ ኣጽንዑ ካብ ንእሽተይ ቁፅሪ ክሳብ ዓበይቲ ክረውቲ ኸተሃለን ክሳብ ዓበይቲ ቁፅርታት ማለት እዩ እምበኣረይ ንሎማዓንቲ ዝበልክዎን ብዛዕባ ሬይክን እዝየን እየን ነይረን ብካልእ ፅቡቅ ገይረ ዓሚቆ ተደመሮ ዝጎደሎ ብዛዕባ ማቴማቲክስ ኣለስ ድማ ሓደ መዓልቲ ከምፅኣልኩም እየ ቅርብ ግዜ እናሓፀረኒ እዩ ብዝኾነ ግን ንሎማዓንቲ ዝበልክዎን ምስ ኔዘርላንድ ክኸታለን ቁፅርታትን እዚአን እየን ነይረን ብካልእ ፅቡቅ ገይረ ዓሚቆ ክሳብ ዘምፅኣልኩም ክሕግዛኹም እየ ኢለ ተስፋ ይገብር ቅድሚ ምኻድና ሼር ላይክ ኮሜንት ሳብስክራይብ ድማ ኣይትረስዑኹም ኣሕዋተይ እቶም ዘይገበርኩም ሳብስክራይብ ገበሩ ብኣድ ብካልእ ክሳብ ዝምለሰኩም ሰናይ ምሸት